ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ፈነወና ብምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ቀዳም 6 ሓምለ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ነጥብታት ከኣፍልም። ቢንያም ግርማይ ኣብ ሻምናይ መትረ ቱር ዲ ፍራንስ ቀዳማይ ብምውጻእ ካልኣይ ናይ መድረኽ ዓወት ኣመዝጊቡ። ኣብ ከተማ ባረንቱን ልዕሊ 1290 ተወለድቲ መሬት ጤሳ ተዓዲሉ። ቤት ትምህርቲ ስነ ኪነት ኣስመራ 93 ተምሃሮ ብሰርቲፊኬት ኣመሪቓ። ቻይናን ታጃኪስታንን ብሓባር ክሰርሓ ኣብ ዘኽእለን ልዕሊ 20 ጽላታት ስምምዕ ከቲመን። ቀዳማይ ሚኒስተር ህንዲ ኣብ ሩስያ ናይ ክልተ መዓልታት ዑደት ክፍጽም ምዃኑ ተገሊጹ። ኣብ ካናዳ መጠን ሽቕለት ኣልቦነት ናብ 6.4 ሚእታዊት ከም ዝዓረገ ተሓቢሩ። ቢንያም ግርማይ ሎሚ ኣብ ዝተኻየደ ሻሙናይ መድረኽ መበል 111 ቱር ዲ ፍራንስ ቀዳማይ ብምውጻእ ካልኣይ ናይ መድረኽ ዓወት ኣመዝጊቡ። ኣብ ሓምሻይ መድረኽ ንዝወድያ ቀጠልያ ማልያ ድማ ዓቂብዋ ኣሎ። ጋዜጠኛ ተስፋልደት መብራህቱ ጸብጸብ ኣለዎ። ኤርትራዊ ተቐዳዳማይ ቤልጂማዊት ክለብ ኢንተርማርሼ ዋንቲ ቢንያም ግርማይ ሎሚ ኣብ ዝተኻየደ ሻምናይ መድረኽ ቱር ዲ ፍራንስ ቀዳማይ ብምውጻእ ንኻልኣይ ግዚኡ ናይ መድረኽ ዓወት ኣመዝጊቡ። ቢንያም ኣብዚ 183.4 ኪሎ ሜተር ዝሸፈነ መድረኽ ንሓያላት ተቐዳደምቲ ዓለም ጃስፐር ፊሊፕሰንን ኣርኖልድ ዲሊን ረቲዑ እዩ ነዚ ታሪኻዊ ዓወት በቒዑ ዘሎ። ቢኒ ኣብዚ ንፋስን ዝናብን ኣብ ዝዓብለሎ ጽንኩር ኩነታት ኣየር ዝተኻየደ ውድድር ኣብ መወዳእታ ኣብ ሰዓት 56.7 ኪሎ ሜተር እናተሓንበበ እዩ ንኹሎም ተቐዳደምቲ በሊጹ ናይ መወዳእታ መስመር ረጊጹ። It's gonna be Biniam Girmay! Two stage wins for the green jersey in the Tour. እዚ ከምዚ ኢሉ እንከሎ ሻምናይ መድረኽ መበል 111 ቱር ዲ ፍራንስ ክልተ ናይ ነጥቢ ቅጽበታዊ ውድድር ስለ ዝነበሮ ቢንያም ኣብ ሰዓት 72.4 ኪሎ ሜተር እናረገጸ 17 ነጥቢ ክወስድ ከሎ ኣብ መወዳእታ ብዘመዝገቦ ዓወት ከኣ 50 ነጥቢ ክሓፍስ ክኢሉ ኣሎ። በዚ ከኣ ኣብ ሸሞንተ መድረኻት ብዝኣከቦ 216 ነጥቢ ነታ ካብ ሓምሻይ መድረኽ ወዲዋ ዘሎ ቀጠልያ ማልያ ክዕቅባ ከሎ ዝሓለፈ ዓመት ነዛ ማልያ ዝወሰዳ ጃስፐር ፊሊፕሰን ከኣ 88 ነጥቢ ድሒሩ ብ128 ነጥቢ ይስዕቦ ኣሎ። ቢኒ ብሶኒ ኣብ ሳልሳይ መድረኽ ናይዚ ውድድር እውን ናይ መድረኽ ዓወት ብምምዝጋብ ኣብ ታሪኽ ናይዚ ውድድር ንፈለማ ግዜ ናይ መድረኽ ዓወት ዘመዝገበ ጸሊም ኣፍሪቃዊ ዝብል ክብሪ ከም ዝረኸበ ኣይርሳዕን። ቱር ዲ ፍራንስ 2024 ክሳብ ሕጂ ኣካይድዎም ካብ ዘሎ ሸሞንተ መድረኻት እቲ ኣርባዕተ ናይ ቅጽበታዊ ውድድር መድረኻት እዩ። ቢንያም ከኣ ካብዚ ኣርባዕተ መድረኻት ክልተ ግዜ ቀዳማይ፣ ሓንሳብ ካልኣይ፣ ሓንሳብ ድማ ታሽዓይ ተርታ ብምሓዝ ሕልፊ ኩሎም ተቐዳደምቲ ጸብለል ክብል ብምኽኣሉ ልዑል ኣድናቖት ረኺቡ ኣሎ። ታሽዓይ መድረኽ ቱር ዲ ፍራንስ ጽባሕ ሰንበት ዓቐብ ብዘለዎ መድረኽ ድሕሪ ምቕጻሉ ሶኒ ናይ ሓደ መዓልቲ ዕረፍቲ ክህልዎ እዩ። ምምሕዳር ዞባ ጋሽ ባርካ ምስ ዝምልከቶም ኣካላት ብምውሃድ ዘድሊ ቅጥዕታት ንዘማልኡ ተወለድቲ ኣብ ከተማ ባረንቱ መሬት ጤሳ ዓዲሉ። ወኪል ኤሪና ቀዳው ተወልደ ብመልክዕ ጸብጻብ ንዘዳለዎ ትሕዝቶ ሙሴ ቦኽረጽዮን ከቕርበልና እዩ። ኣብ ከተማ ባረንቱ ካብ 30 ሰነ ክሳብ 3 ሓምለ ብዝቐጸለ መስርሕ ዘድሊ ቅጥዕታት ንዘማልኡ 743 ደቂ ኣንስትዮ ዝርከብኦም 1293 ተወለድቲ መሬት ጤሳ ተዓዲሉ። እቲ ዕደላ ኣብ ዞባ ጋሽ ባርካ ፈላሚ ተመክሮ ምስ ምዃኑ ብጽፈት ንምክያዱ ብምውሃድ ምስ ክፍሊ መሬት ማይን ኣከባብን ካብ ነዊሕ ክስርሓሉ ከም ዝጸንሐ ዝጠቐሰ ኣቦ ወንበር ኮሚተ ጤሳ ኣቶ ኢብራሂም ሳልሕ፣ ብጠቕላላ 1648 ዜጋታት ሕቶ ከም ዘቕረቡ፣ ካብኦም ድማ ዘድሊ ቅጥዕታት ንዘማልኡ 1293 ተወለድቲ ንነፍሲ ወከፎም ካብ 250 ክሳብ 400 ትርብዒት ሜትሮ ዝስፍሓቱ ቃጽዖ ከም እተዋህበ ሓቢሩ። ኣመሓዳሪ ዞባ ጋሽ ባርካ ኣምባሳደር መሓመድ ዓሊ ሕሩይ ብዛዕባ እቲ ዕደላን ኣብ መጻኢ ክትግበሩ ዘለዎም መስርሓትን ኣመልኪቱ ኣብ ዘመሓላለፎ መልእኽቲ፣ ብሓያል ጻዕሪ ኣባላት ኮሚተን ካልኦት ኣካላትን ክውን ዝኾነ መስርሕ ዕደላ መሬት ጤሳ ከተማ ባረንቱ ነጸብራቕ ናይቲ ንመሰል ዜጋታት ቀዳምነት ዝህብ ፖሊሲ መንግስቲ ኤርትራ ከም ዝኾነን ብመሰረት ኣዋጅ መሬት ቁጽሪ 58/94 ከም እተተግበረን ገሊጹ። ኣብቲ ዞባ ሓላፊ ጨንፈር መሬት ኣቶ ኣብርሃ ገብረ ኣምላኽ ብወገኑ፣ ንተወለድቲ ከተማ ባረንቱ ዝተዋህበ መሬት ውጽኢት ናይቲ ካብ ጽባሕ ናጽነት ክስራሓሉ ዝጸንሐ ፖሊሲ ማሕበራዊ ፍትሒ ከም ዝኾነ ኣረዲኡ። ኣመሓዳሪ ንኡስ ዞባ ባረንቱ ኣቶ ተስፋኣለም ባህታ ድማ፣ ተወለድቲ ናይቲ ከባቢ ከቕርቦ ዝጸንሑ ሕቶ እዋኑ ኣኺሉ መልሲ ከም ዝረኸበ ብምጥቃስ፣ ዝተዓደለ መሬት ብመሰረት ኣዋጅን መምርሕን መሬት ኣብ ዝተፈቕደሉ መዓላ ዝውዕለሉ ባይታ ንምፍጣር ብዕቱብ ከም ዝስራሕ ኣረጋጊጹ። ጤሳ ካብ ዝተዓደሉ ኣቶ ሊቪ ኣደንጎ፣ ኣቶ መሓመድ ኑር ካልባይ፣ ወይዘሮ ካልቱም ኢብራሂምን ወይዘሮ ሉቺ ሃየን ድማ ሕቶኦም ምላሽ ረኺቡ ወነንቲ ጤሳ ምዃኖም ዝተሰምዖም ሓጎስ ብምግላጽ፣ ኣብቲ ግቡእ መዓላ ከም ዘውዕልዎ ኣረጋጊጾም። ውሕስነት ሰላም ብመኸተ ብዝብል ቴማ ካብ ወርሒ ሚያዝያ ጀሚሩ ንሰለስተ ዋርሕ ክካየድ ዝጸንሐ ቅነ ውዳቤታት ጨንፈር ሃማመተ ዞባ ማእከል ትማሊ 5 ሓምለ ኣብ ኣዳራሽ ኤክስፖ ብኽብ ዝበለ ድምቀት ተዛዚሙ። ኣብቲ ስነ ስርዓት ሓላፊ ሃማመተ ዞባ ማእከል ኣቶ ሳምሶን ክፍለ ኣብ ዘስምዖ መደረ፣ እቲ ቅነ ካብ ኩላተን ንኡስ ዞባታት ዝተዋጽኡ ወከልቲ ውዳቤታት ዘሳተፈ ምንባሩ ብምጥቃስ፣ ኣብ ምሕያል ንጥፈታት ስፖርት፣ ባህልን ትምህርትን ዓቢ መልእኽቲ ከም ዝነበሮ ገሊጹ። ሓላፊ ውድባዊ ጉዳያት ኣቶ ሮቤል ከበደ ብግዲኡ፣ ቀንዲ ዕላማ ቅነ ውዳቤታት ዝምባለ፣ ክእለት፣ ፈጠራውነትን ብቕዓትን መንእሰያት ዝንጸባረቐሉ ባይታ ምጥጣሕን ምትብባዕን ከም ዝኾነ ብምጥቃስ፣ ኣስታት 2000 መንእሰያት ዝተወዳደርሉ ውዕዉዕ ቅነ ከም ዝነበረ ገሊጹ። ኣብ መወዳእታ ንዕዉታት ናይ መዳልያን ገንዘብን ሽልማት ክዕደል እንከሎ፣ ንኡስ ዞባ ኣኽርያ ጎብለል ቅነ ውዳቤታት ሃማመተ 2024 ብምዃን ብፍሉይ ተሸሊማ ኣላ። ኣብ መወዳእታ ኣቦ ወንበር ሃማመተ ኣቶ ሳልሕ ኣሕመዲን ኣብ ዝሃቦ ቃል፣ እቲ መደባት ኣገዳስነቱ ዕዙዝ ስለ ዝኾነ፣ ዝያዳ ንምስፍሑን ንምምዕባሉን ክስራሕ ኣዘኻኺሩ። ቤት ትምህርቲ ስነ ኪነት ኣስመራ ንክልተ ዓመታት ብዓውድታት ዕርያ መኪና፣ ሓፈሻዊ ስነ ህንጻ፣ ጽርበት ዕንጸይቲ፣ ኤሌክትሮኒካዊ ዕዮን ስርሓት ኤሌክትሪስትን ዘመሃረቶም 40 ደቂ ኣንስትዮ፣ ይቕረታ፣ 41 ደቂ ኣንስትዮ ዝርከብኦም 93 ተምሃሮ ሎሚ 6 ሓምለ ኣመሪቓ። ርእሰ መምህር እታ ቤት ትምህርቲ መምህር ሰመረ ወረደ ብዘስምዖ ቃል፣ ስርዓተ ትምህርቲ ሃገርና ፍትሕን ማዕርነትን ብዘረጋግጽ ኣገባብ ብናጻ ንኹሉ ኣካል ሕብረተሰብ ብማዕረ ዘሳትፍ ብምዃኑ፣ ተምሃሮ ንዝቐሰምዎ ፍልጠት ብውፉይ ስራሕ ንህዝቦምን ሃገሮምን ከም ዘገልግሉሉ ጽኑዕ እምነቱ ገሊጹ። ወኪል ተመረቕቲ ብወገና፣ ዕለተ ምረቓ ዕለተ ምስካም ሓላፍነት ከም ዝኾነ ብምጥቃስ፣ ኣብ ዝወፈርሉ ዕዮ ብልዑል ሃገራዊ ንቕሓት ከም ዝነጥፉ ኣረጋጊጻ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሙያውን ትምህርትን ስልጠናን ኣቶ ተስፋይ ስዩም ድማ፣ መንግስቲ ገዚፍ ወፍሪ ብምግባር ነታ ቤት ትምህርቲ ሓድሽን ዘመናውን ማሽናትን መሳርሕን ኣዕጢቕዋ ከም ዘሎ ብምጥቃስ፣ ተምሃሮ ንዝቐሰምዎ ፍልጠት ብግብራዊ ስራሕ ብምድንፋዕ ኣብ ዝምደቡሉ ቦታ ኣርኣያ ተወፋይነት ክኾኑ ተላብዮም። ኣብ 1954 ዓመተ ምህረት ዝተመስረተት ቤት ትምህርቲ ስነ ኪነት ኣስመራ፣ ኣብዚ ናይ 70 ዓመታት ኣገልግሎታ ኣስታት 10,000 ሞያውያን ኣመሪቓ ኣብ ስራሕ ዓለም ከም ዘዋፈረት ሰነዳታ የነጽር። ነበርቲ ንኡስ ዞባ ሞልቂ ኣብ 19 ምምሕዳራት ከባቢ ንዝርከባ ስድራ ስውኣት ንምሕጋዝ ብዝወሰድዎ ተበግሶ ናይ 977 ስድራ ቤታት ግርሁ ብወፈራ ሓሪሶም። ነቲ ብደረጃ ንኡስ ዞባ ዝተገብረ ወፈራዊ ሓገዝ ብዝምልከት ኣካያዲ ስራሕ ናይቲ ንኡስ ዞባ ኣቶ ህንጻ ወልዱ፣ ኣብ ኩላተን ምምሕዳራት ከባቢ ብተሳትፎ ልዕሊ 3750 ጽምዲ ብዑርን 3800 ጉልበት ሰብን ከም ተኻየደ ብምጥቃስ፣ መቐጸልታ ናይቲ ዓመት መጸ ዝግበር ተመሳሳሊ ደገፍ ከም ዝኾነ ሓቢሮም። ተጸዋዒ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣቶ ፍቕረየሱስ የማነ ብወገኑ፣ ንስድራ ስውኣት ምሕጋዝ ንመንግስትን ዝተወሰነ ክፋል ሕብረተሰብን ጥራይ ዝግደፍ ዕማም ስለ ዘይኮነ፣ ነበርቲ ንዝወሰድዎ ተበግሶ ኣመስጊኑ። ኣብ ንኡስ ዞባ ናቕፋ ተሳትፎ ኮም ብምሕያል ልምዓታዊ መደባት ንምድንፋዕ ብዕቱብ ይስራሕ ከም ዘሎ ምምሕዳር ናይቲ ንኡስ ዞባ ምስ ህዝቢ ኣብ ዝገበሮ ርክብ ገሊጹ። ኣብቲ በብምምሕዳር ከባቢ ዝተኻየደ ኣኼባታት፣ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ፣ ኣብ ዓመት 2023 ንዝተሰላሰለ መደባት ልምዓትን ተሳትፎ ህዝብን ዝምልከት መብርሂ ድሕሪ ምሃቡ፣ ንዘሎ ጸጋታት ብዝግባእ ወዲብካ ኣድማዒ ዕማማት ምስልሳል ካብ ቀንዲ መደባት ናይዚ ዓመት እዚ ምዃኑ ገሊጹ። ኣብቲ ርክባት ቀረብ ትካላዊ መሰረታዊ ማሕበራዊ ኣገልግሎት ንምምዕባሉ፣ ትሑት ተጠቃምነት ትካላት ትምህርቲ ንምምሕያሽ፣ ከምኡውን ኣታዊ ንምዕባይ ግብሪ ጥሪትን መሬትን ንምብርባር ተወሳኺ ስራሕ ከም ዘድሊ ተገሊጹ። ተሳተፍቲ ብወገኖም ኣብ ዝካየድ ዘሎ ማእቶታዊ ንጥፈታት ተሳታፍነቶም ከበርኹ ድልዋት ምዃኖም ብምሕባር፣ ሽግር ስተ ማይ ምምሕዳራት ከባቢ ላባ፣ እንድላልን ባቕላን ክፍታሕ ክናደየሉ ተላብዮም። ኣብ ኣቑርደት ንሰለስተ ኣዋርሕ ብጽገና ኮምፒዩተር ዝሰልጠኑ ካብ ምምሕዳራት ከባብን ሰራሕተኛታት መንግስትን ዝተዋጽኡ 25 መንእሰያት ብ4 ሓምለ ተመሪቖም። ዕላማ እቲ ብክልሰ ሓሳብን ግብርን ዝተዋህበ ስልጠና፣ ሞያ ዓጢቖም መነባብሮኦም ንምምሕያሽ ከም ዝኾነ ሓላፊ ሃማመተኤ ኣብ ንኡስ ዞባ ኣቑርደት መንእሰይ ያሲን መሓመድ ኑር ሓቢሮም። ኣብ ሃማመተኤ ዞባ ጋሽ ባርካ ሓላፊ ፕሮጀክት መንእሰይ በኺት ኣደም ብወገኑ፣ እቲ ስልጠና ኣካልን መቐጸልታን ናይቲ ኣብ ኩላተን ንኡስ ዞባታት ዝውደብ ንጥፈታት ምምዕባል ዓቕምታት ከም ዝኾነ ብምጥቃስ፣ ኣብ ዝሓለፈ ሽዱሽተ ኣዋርሕ ንልዕሊ 400 መንእሰያት ዝተፈላለየ ሞያዊ ስልጠናታት ከም ተዋህበ ኣብሪሁ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ድማ፣ ብሃማመተኤ ንዝካየድ ንጥፈታት ብምምጓስ፣ ብወገን ምምሕዳር ዘድሊ ደገፍ ከም ዝግበር ገሊጹ። ኣብ መስመር ዓዲ ኳላ እንዳ ገርጊስ ዓዲ ኮትዮ ኣብ ዝተባህለ ከባቢ ትማሊ 5 ሓምለ ብዘጋጠመ ሓደጋ መኪና ኣርባዕተ ሰባት ሞይቶም። ሰዓት 5 ወጋሕታ ዘጋጠመ ሓደጋ ሰሌዳ ቁጽሪ AR B 1456 ዝሰቐለት ትግሬቶ ዝዓይነታ ናይ ጽዕነት መኪና 14 ሰባት ብላዕሊ ጽዒና ካብ ዓዲ ኳላ ናብ እንዳ ገርጊስ እናተጓዕዘት ኣብ ቁልቁለት ዓዲ ኮትዮ ብምግምጣላ ከም ዝሰዓበ መደበር ፖሊስ ዓዲ ኳላ ሓቢሩ ኣሎ። በቲ ሓደጋ ኣብ ክሊ ዕድመ 28 ክሳብ 50 ዓመት ዝዕድሚኤን ደቂ ኣንስትዮ ክሞታ እንከለዋ፣ ሸውዓተ ብኸቢድ፣ ሰለስተ ድማ ብፈኲስ ከም ዝቖሰሉ ዝሓበረ መርማሪ ሓደጋ ምክትል ቴሌንታ ኣማረ ገዛሀይ፣ ጠንቂ ሓደጋ ገና ኣብ መርመራ እኳ እንተሎ፣ ልዕሊ ዓቐን ጽዕነት ክኸውን ከም ዝኽእል ግን ኣሚቱ። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና፣ ንምክትታልኩም ከኣ ደጊመ ብኽብሪ ዕድመኩም። ህዝባዊት ሪፓብሊክ ቻይናን ታጃኪስታንን ቁጠባ፣ ጸዓት፣ ሕርሻን ጸጥታን ኣብ ዝርከብዎም ልዕሊ 20 ጽላታት ብሓባር ክሰርሓ ዘኽእለን ስምምዓት ከቲመን። እዚ ስምምዕ ዝተበጽሐ ኣብ ታጃኪስታን ዑደት ክፍጽም ዝቐነየ ፕሬዚደንት ቻይና ሺ ጂንፒንግ ትማሊ 5 ሓምለ ምስ ፕሬዚደንት ናይታ ሃገር ኢማሞሊ ራሕሞን ኣብ ዘካየዶ ርክብ እዩ። ክልቲኣተን ሃገራት ኣብ ምውሓስ ዞባውን ዓለማውን ጸጥታ ከም ዝተሓጋገዛ እውን ኣብቲ ኣብ ርእሰ ከተማ ዱሻንበ ዝተኻየደ ርክብ ተገሊጹ። ህዝባዊት ሪፓብሊክ ቻይና ቁጠባ ታጂኪስታን ንምድንፋዕ ከም እትተሓባበር ድልውነታ ክትገልጽ እንከላ፣ ታጃኪስታን ድማ ኣብ ደሴት ታይዋን ንዝግበር ምትእትታው ብትሪ ከም እትቃወሞ ኣነጺራ ኣላ። ተግባራውነት ናይቲ ተበጺሑ ዘሎ ስምምዕ ንምውሓስ ብዕቱብ ክስራሕ ምዃኑ ፕሬዚደንታት ክልቲኣተን ሃገራት ኣፍሊጦም ኣለዉ። ኣቐዲሙ ኣብ ካዛኺስታን ተመሳሳሊ ዑደት ዝፈጸመ ፕሬዚደንት ሺ ጂንፒንግ ሓያሎ ስምምዓት ከም እተፈራረመ ዝዝከር እዩ። ኩሉ መዳያዊ ዝምድና ህዝባዊት ሪፓብሊክ ቻይናን ሃገራት ማእከላይ ኤስያን እወታዊ ገስጋስ የርኢ ከም ዘሎ ጸብጻባት የረድኡ። ቀዳማይ ሚኒስትር ህንዲ ናሬንድራ ሞዲ ካብ ዝመጽእ ሰሙን ጀሚሩ ኣብ ሩስያ ናይ ክልተ መዓልታት ዑደት ክፍጽም ምዃኑ መንግስቲ እታ ሃገር ኣፍሊጡ። ቀዳማይ ሚኒስትር ሞዲ ምስ ፕሬዚደንት ቭላድሚር ፑቲን ተራኺቡ ቁጠባዊ፣ ወተሃደራውን ጸጥታውን ስምምዕ ክኽትም ትጽቢት ይግበረሉ። ብዘይካዚ ኲናት ዩክሬን እውን ኣብቲ ርክብ ከም ኣጀንዳ ክለዓል ከም ዝኽእል ብኣግኡ ይእመት። ዑደት ቀዳማይ ሚኒስተር ሞዲ ናብ ሩስያ ድሕሪ ምውላዕ ኲናት ዩክሬን ናይ ፈለማ ምዃኑ እዮም ጸብጻባት ዝጠቕሱ። ቀዳማይ ሚኒስተር ህንዲ ናሬንድራ ሞዲ ናይ ሩስያ ዑደቱ ድሕሪ ምዝዛም ናብ ኦስትርያ ከቕንዕ መደብ ስለ ዘሎ፣ ኣብ ውሽጢ 41 ዓመታት ኣብ ኦስትርያ ዑደት ዘካየደ ናይ ፈለማ ቀዳማይ ሚኒስተር ህንዲ ክኸውን እዩ። ኣብ ካናዳ መጠን ሽቕለት ኣልቦነት ኣብ ዝሓለፈ ወርሒ ሰነ ብ0.2 ሚእታዊት ብምውሳኽ ናብ 6.4 ሚእታዊት ከም ዝዓረገ ስታቲስቲካዊ ጸብጻባት እታ ሃገር ሓቢሮም። ኣብታ ሃገር ኣብ ወርሒ ሰነ 1.4 ሚልዮን ሰባት ስራሕ ኣልቦ ከም ዝኾኑ ዝጠቕሱ እቶም ጸብጻባት፣ እቲ ተርእዮ ከቢድ ናይ መነባብሮ ጸገም ፈጢሩ ከም ዘሎ የረድኡ። ኣብ ካናዳ መጠን ሽቕለት ኣልቦነት ካብ ፈለማ 2023 እናወሰኸ ክመጽእ ከም ዝጸንሐ እዩ ዝግለጽ። ክሊማዊ ምምዝባል ከምኡውን ብሰንኪ ጸጥታዊ ጸገም ብደረጃ ዓለም ተፈጢሩ ዘሎ ንግዳዊ ምስንኻል ገለ ካብቲ ጠንቅታት ምዃኑ ይሕበር። መንግስቲ ካናዳ ነቲ ተርእዮ ንምግታእ ይሰርሕ ከም ዘሎ ክገልጽ እኳ እንተጸንሐ፣ ዛጊት ዝመጸ እወታዊ ለውጢ ግና የልቦን። ኲናት ዩክሬን ብሰላማዊ መገዲ ጥራይ ከም ዝዓርፍ ቀዳማይ ሚኒስተር ሃንጋሪ ቪክቶር ኦርባን ደጊሙ ኣነጺሩ። ቀዳማይ ሚኒስተር ኦርባን ነዚ ዝገለጸ ትማሊ 5 ሓምለ ኣብ ከተማ ሞስኮ ምስ ፕሬዚደንት ሩስያ ቭላድሚር ፑቲን ኣብ ዘካየዶ ርክብ እዩ። እቲ ኲናት ንሩስያን ዩክሬንን ጥራይ ዘይኮነ፣ ንጸጥታ መላእ ኣውሮጳ ኣብ ሓደጋ ኣእትይዎ ከም ዘሎ ዝጠቐሰ ቀዳማይ ሚኒስተር ኦርባን፣ ሃገራት ምዕራብን ኣውሮጳዊ ሕብረትን ኣብቲ ጉዳይ ዘለዎም ፖሊሲ ክቕይሩ ጸዊዑ ኣሎ። ፖሊሲታት ሃገራት ምዕራብ ኣብቲ ኲናት ከም ዝፈሸለ ቀዳማይ ሚኒስተር ቪክቶር ኦርባን ኣቐዲሙ ምግላጹ ዝዝከር እዩ። ፕሬዚደንት ቭላድሚር ፑቲን ብወገኑ፣ ሃገሩ እቲ ኲናት ብልዝብ ክዓርፍ ከም እትደሊ፣ እንተኾነ ብሸርሒ ሃገራት ምዕራብ ኣብ ዘይተደልየ ኲናት ክትጽመድ ተገዲዳ ከም ዘላ ኣረዲኡ። ቀዳማይ ሚኒስተር ቪክቶር ኦርባን ኣብ ዝሓለፈ ቀረባ መዓልታት ምስ ፕሬዚደንት ዩክሬን ቮሎዲሚር ዘለንስኪ ተራኺቡ፣ ኣብ ዘተ ሰላም ናይቲ ኲናት ከም ተዘራረበ ዝፍለጥ እዩ። ይኹን እምበር፣ ሃገራት ምዕራብ ነዚ ቀዳማይ ሚኒስተር ኦርባን ዘቕርቦ ዘሎ ናይ ሰላም እማመ ከም ዘይደልይኦ ናይ ቀረባ ተዓዘብቲ ይሕብሩ። ሃገራት ምዕራብ፣ ብቐንዱ ከኣ ብኣሜሪካ ዝምራሕ ኔቶ፣ ንሩስያ ኣዳኺሙ ረብሓታቱ ንምውሓስ ንኲናት ዩክሬን ብኢድ ኣዙር ከም ዝወልዖ፣ በዚ ድማ ብዘተ ክዓርፍ ድሌት ከም ዘይብሉ ተንተንቲ ይገልጹ። ቦትስዋናን ናሚብያን ዘራኽበን መገዲ ባቡር ንምህናጽ ቅድሚ 14 ዓመታት ዝኸተመኦ ስምምዕ ንምትግባሩ ከም ዝሰርሓ ኣፍሊጠን። ፕሬዚደንታት ናይተን ሃገራት ትማሊ 5 ሓምለ ኣብ ናሚብያ ኣብ ዘካየድዎ ርክብ፣ መስርሕ ህንጸት ናይቲ ብምድረ በዳ ካልሃሪ ዝስንጥቕ 1500 ኪሎ ሜተር ዝንውሓቱ ፕሮጀክት ኣብ ቀረባ ግዜ ከም ዝጅመር ገሊጾም። እቲ ካብ ርእሰ ከተማ ጋቦርነ ናሚብያ ዝምገስ ፕሮጀክት ምስ ተዛዘመ፣ ኣብ ቁጠባ ክልቲኣተን ሃገራት ኣገዳሲ ተራ ክህልዎ ከም ዝኽእል ከኣ እዩ ዝእመት። ንክልቲኣተን ሃገራት ጥራይ ዘይኮነ፣ ሪፓብሊክ ደቡብ ኣፍሪቃ ንእትርከበን ሃገራት ናይቲ ዞባ እውን ረብሕኡ ቀሊል ከም ዘይከውን እዩ ዝጥቀስ። ቦትስዋናን ናሚብያን ነቲ መገዲ ባቡር ንምህናጽ ኣብ 2010 ዓመተ ምህረት ከም እተፈራረማ፣ እንተኾነ ግና ብዝተፈላለየ ምኽንያት ከይተተግበረ ምጽንሑ ይሕበር። ኣብ ኢጣልያ ዝርከብ ንጡፍ እሳተ ገሞራዊ እምባ ኤትና ካብ 4 ሓምለ ጀሚሩ ዒግታ ትክን ዝመኸኸ ኣኻውሕን ክተፍእ ብምጅማሩ፣ ነበርቲ ናይቲ ከባቢ ናብ ውሑስ ቦታ ክጉዕዙ ትእዛዝ ተመሓላሊፉ ኣሎ። እቲ ሓደጋ ብዝፈጠሮ ስግኣት፣ መዕርፎ ነፈርቲ ከተማ ሲሲልያ ንጥፈታቱ ንግዚኡ ከም ዝወንዘፈ ሰብ መዚ ኢጣልያ ሓቢሮም። እቲ እምባ ክነቱግ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ እዚ ተደጋጋሚ ተርእዮታት እዚ ሓደጋታት ምንቅጥቃጥ ምድሪ ከየስዕብ ክኢላታት ስነ ምድሪ ስግኣቶም ይገልጹ ኣለዉ። 3330 ሜትሮ ዝብራኺኡ እምባ ኤትና ኣብ ኣህጉር ኣውሮጳ ካብ ዘለዉ እሳተ ገሞራዊ እምባታት እቲ ዝጠንተወን ዝነጠፈን ምዃኑ እዩ ዝጥቀስ። ዜናታት ንምዝዛሙ ኣርእስተ ዜና ክደግመልኩም። ቢንያም ግርማይ ኣብ ሻሙናይ መድረኽ ቱር ዲ ፍራንስ ቀዳማይ ብምውጻእ ካልኣይ ናይ መድረኽ ዓወት ኣመዝጊቡ። ኣብ ከተማ ባረንቱ ንልዕሊ 1290 ተወለድቲ መሬት ጤሳ ተዓዲሉ። ቤት ትምህርቲ ስነ ኪነት ኣስመራ 93 ተምሃሮ ብሰርቲፊኬት ኣመሪቓ። ቻይናን ታጂኪስታንን ብሓባር ክሰርሓ ኣብ ዘኽእለን ልዕሊ 20 ጽላታት ስምምዕ ከቲመን። ቀዳማይ ሚኒስተር ህንዲ ኣብ ሩስያ ናይ ክልተ መዓልታት ዑደት ክፍጽም ምዃኑ ተገሊጹ። ኣብ ካናዳ መጠን ሽቕለት ኣልቦነት ናብ 6.4 ሚእታዊት ከም ዝዓረገ ተሓቢሩ። ክቡራትን ክቡራንን፣ ነሰዓት ዝተዳለወ ዜናታት ኣብዚ ተዛዚሙሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።